ጽምብል ብራዊ የቤሊው ናጽነት ምንባቅ በደረጃ ከባብን ዞባን ሰፊህ ምድላዋት ከካይዳ ሕርምጽናህ አብዚ ዋንዚ ክባዓል ተጀሚረሎም ትማሊ አብዞባ ጋሽ ባርካን ዝተኻይደ ጽምብል አመልኪቱ ወኪል ኤሪና አካል መብራት ንዘዳለው ጸብጻብ ሻም ተወልደ ከርቦይ دهرناغا تلكتارو دهرناغا نسرعت صنبل براو يبيليو ناصنت بدرجه زوباغاش باركا بعسرا غمبوت اب ساعات دحر قطري اب كتما بارنتو بلعل معرك تصنبيلوم ابتي لعلوت سبسلطانن باشحات زقصر نباري زوبان زترخبلو صنبل زتفلاليان اوسان زوباتات زتساتفو قرد ماغمال مرئيت مرشا باند مرئيت سلف سراويت ባህላውን ስነጥበባውን መሰናዶታት ከምኡን ምርኢት ህፃናት ቀሪቡም ዋና ካይድ ስራሕ መምሕዳር ዞባ ጋሽ ባርካ አቶ ዑመር መሐመድ አብዝሃቡ መግለጺ ህዝብት ዞባ ከም አካል መደባት ጽምብል ብራው የቤሊ ናጽነት ነታና አስታት ወርሒ ዑደት ዝገበረት ሽግ ናጽነት በአዝዩ ምዕሩግ ክብሪ ከም ዝዓጀባ ህዝብ ድማ በብኸባቢው ንመዓልቲ ናጽነቱ ዝበቅዕ ጽምብላት የካይድ ከም ዘሎ ብምልካት ህዝቢ ነቲ ኣብ ዝሓለፈ ዓመታት ናጽነት ብጸላእቲ ዝገጠሞ ተጻብኦታትን ሽርሕታትን ብልዑል ጽንዓትን ተወፋይነትን መኪቱ ኣብ ጎደና ልምዓት ክምርሽ ምኽኣሉ መርአያ ኣብ ሃገሩን ናጽነቱን ዘለዎ ክብሪ ከም ዝኾነ አረዲዩም አቦ ወንበር ሽማግለ በዓላት ዞባ አቶ በረኸት ተኸስተ በወገኑ ጽምብል ብራው የቤሊ ናጽነት ዝበዓሉ ዘሎ እዋን ረዚን ሕድርናይቶም ስለ ናጽነትን ልኡላውነትን ህይወቶም ዝበጀው ክቡራት ሰማዕታት ግብሪ ክለብስ መብጽዓ ዝሕደሰሉ ምዃኑ ብምዝኻር ኣብ ውሽጢ እዚ ዝሓለፈ ርብዕ ዘመን ተመዝጊቡ ዘሎ ገስጋስ ንብሩህን ጭቡጥን መጻኢ ዝእምት ከም ዝኾነ ገሊጹም እዚ ከምዚ ኢሉ እንከሎ ህዝቢ ዞባ ጋሽ ባርካ በብኸባቢኡ ካብ ካልኣይ ሰሙን ናይ ወርሒ ግንቦት ጀሚሩ ጽምብል ናጽነት ብውዕውዕ መንፈስ ይጽምብል ከም ዘሎ ወከልቲ ኤሪና ሓቢሮም يا صرت سمعتي من العذاب تراخت من الغلطة بقار تحسب تذكر وحدة ارتدادا شاينا ኣብ ኤርትራ ዘሎ ሰላም ርግኣትን ካብቶም ኤርትራ እትውንኖም ጸጋታት ተጠወንድ ምዃኑ ብኣጻለ ክግለጽ ጸኒሕሎ ቅንያት ብራዊ የቤሊው ድማ ነጸጋዚ መሊሱ አድምቆ ይርከብ ወኪል ኤሪና ፊያመት መስፍን ንዘዳሎ ተጸብጻብ ሊድያ ተክለማርያም ከተቀርበያ دهرناغا تلكتارو دهرناغا ቅንያት ብራዊ የበሊው ጽምብል ናጽነት ኣብ ኤርትራ ንዘሎ ሰላምን ህዝቢ ኤርትራ ዝውንኖ ክብርታትን ዘጉልሕ ኮይኑ ከም ዝረኸብዎ ዜጋታትን ወጻተኛታትን ተሳተፍቲ ገሊጾም ኣብ ኤርትራ ዘሎ ሰላም ጋሻን ወዲ ዓድን ብማዕረዝ ዝተማቐርዎ ጸጋ እዩ ዝበሉ ኣብ ጎደናታት ሓርነትን ሰማዕታትን ንዘሎ ምዕሩግ ሃዋህው ዝተዓዘቡ ጀርመናዊ ሚስተር ቤንጃሚን ቦክን ቻይናዊ ሚስተር ያንግ ሳኒወን ምክብባርን ምንብባርን ህዝቢ ኤርትራ ከም ዝመሰጦም ብምሕባር ነዚ ክቡር በዓል ምስ ህዝቢ ኤርትራ ምጽምባሎም ፍሉይ ፍስሓ ከም ዝፈጠረሎም ኣብሪሆም ኢጣሊያዊት ሚስስ ሳብሪና ሎምባርዲንን ካብ ጀርመን ዝመጸት መንእሰይ ሰናይት ዓንዶምን ብወገነን ህዝቢ ኤርትራ ቅድሚ ናጽነት ዝነበሮ መዋእል ምስ መንበር ዝቆጠር ስለ ዘይኮነ 24 ጉንበት ዕለተ ልደተያ ድሕሪ ምባል ምስጢር ናይቲ መመሊሱ ዝደመቀ ኤርትራዊ ሃገራውነት ከም ዝኾነ ሓቢረን I think can be a good example for all Africa countries and even for the other part of the world. I appreciate so much all the effort that the people of Eritrea spend during their life. So this is the 25th year of freedom. ህዝቢ ኤርትራ ዝውንኖ ሰላምን ስኒትን ከምኡውን ዘለዎ ፍናንን ተስፋን ከም ዜጋ መመሊሱ ዝሕብን ምዃኑ ዝጠቐሰ ካብ ጀርመን ዝመጸ ኣቶ ሙሉጌታ ዮሐንስን ካብ ሱዳን ዝመጸ ኣሰይድ ዓብደልዓዚም ዓብደልቃድርን ንጉዕዞ ምዕባለ ኤርትራ ክዕንቅፉ ስለ ዘይከኣሉ ከጸልሙ ዝፍትኑ ዘለው ተጻባእቲ እናፈሸሉ ይኸዱ ምህላዎም ብምምልካት ኣብ ኤርትራ ንዝርአ ናይ ምትኽኻእ መንፈስ አድኒቆም ኩላ ማሻአላህ ናስ مبسوطة أطفال مبسوطين ناس كبار مبسوطين كل الناس ونحن ذات السودانيين مبسوطين بسطة شديدة إن شاء الله وكل سنة وأنتم طيبين وإن شاء الله اليوبيل الذهبي إن شاء الله نكون معاكم في أريتريا. زي بعال زي بخمسة غير كأخذ قصة عيد غني قالات وحدك كبير بعال رزين نزي رزين زكبر ما رزنتي سوعة رز حلفين حيال زخون حزب لنا بروغ زخون مريتن هاجرنا لنا زيادة حيال تخلى حالي حزب لنا نهاجروا حلفوا زيب
ናይ ብሓቂ ክምዝገን ዘለዎ እዩ ሎማ ዓመት ዝተኣታተወት መደማማ ሕርያ ንህፃናት ታሪኻዊ ምውርራስ ሓጋዚት ምዃና ዝጠቐሰት ወይዘሮ ኣስቴር ተስፋዮስስ ድማ ናጽነት ዝደርዖ ስኒትን ሓድነትን ህዝቢ ኤርትራ ሓደ ካብቲ ዝሕብን ምዃኑ ኣነጺራ 25 ዓመት ከም ድላይና ናቱ ከም ድላይና ንወፅእ ከም ድላይና ንስሕቕ ከም ድላይና ንበልዕ ከም ድላይና ንሰቲ መን ኢኻ ዝብለና ይብልና ሰዓታት እዋን በፂሕና ነመስግኖ ንመንግስትና ነመስግን نزم سراويتنا نمسكن تمام دب دلو كلهم كرو مسكنا نعم دهرناغا تلكتارو دهرناغا كم أكل نايتين بعد ناتنت من مغزكاير زلو مدبات أتقصر إكسبو نمريد قريب زلو مستندوتاتيو እዚ መሬት እዚ ኣብ ውሽጥን ወፃእን ዝካየድ ሃገራዊ ንጥፈታት ዝገልጽ እዩ እኳ እንተ ዘይተባሃለ ብኸፊሉ ግን ንጉዕዞ ምኽትን ልምዓትን ኤርትራ ዝገልጽ ኮይኑ ከም ዝረኸብዎ እዮም ተዓዘብቲ ዝገልጹ ያሲን ሳልሕ ጸብጸብ ኣለዎ دهرناغا تلكتارو دهرناغا بمخنيات صنبل براوي يبيليو ناصنت ኤርትራ ኣብ ቀጽሪ ኤክስፖ ንምርኢት ቀሪቡ ዘሎ ቁሸት ገድልን ቁሸት ደቂ ሓደ ልብን ኣብ ምስግጋር ታሪኽ ክብርታት መንነትን ጽንዓትን ህዝቢ ኤርትራ ኣስተዋጽኦ ከም ዘለዎ ኣዳለውቱ ሓቢሮም ትሕዝቶ ቁሸት ገድሊ ናጽነት ንምምጻእ ዝተኸፍለ ሓያል ጽንዓት ዝሓተተ መድረኽን ክብደቱን ሓፋሽ ንምንቃሕን ንምውዳብን ዝተኻየደ ንጥፈታት ጸላኢ ብብረቱን ብንብረቱን ዝብል ጭሩሕን ተግባራውነቱን ከምኡን ውጽኢት መትከር ርእሶም ርኮሳ ዘነጽር ምዃኑ ኣባል ስታፍ ኣጽዋር ሚኒስትር ምክልኻል ኣቶ ዓብደላ ሙሳ ብበጻሕቲ ልዑል ተቐባልነት ረኺቡ ከም ዘሎ ኣብሪሁ መስያትና ኣሪኢኹምና መዘኻኸሪ ጌርኩምልና ናይ ብሓቂ ጽቡቕ መዘኻኸሪ ዝብሉ ዋላቲ ሓድሽ ወለዶውን ብሓቂ ነቲ ናጽነት ዘምጽእ ኣጽዋር እዚሁ በዚ ተበጊስና ነዚ ገለ ክትብሎም ከለኻ ጽቡቕ ስእሊ ወይ ከዓ መሃሪ ዝኾነ ኣተሓሳስባ ወይ ከዓ ረኣያ ሂብኩምና ኢሎም ርእቶታት ይጽሕፉልና እዮም ብኤርትራዊ ማሕበረ ኮማት ኣብ ኣፍሪቃ ማእከላይ ምብራቕ ኤውሮጳ ሰሜን ኣሜሪካ ካናዳን ሱዳን ንምርኢት ቀሪቡ ዘሎ ትሕዝቶ ድማ ንንጥፈታት ናይተን ማሕበረ ኮማት መኸተአን አንጻር ተጻብኦታትን ካልእን ዝገልጽ ኮይኑ ደረቕን ተንቀሳቐስን ስእልታት ከምኡን መጽሔታት የጠቓልል ኣባል ማሕበረ ኮም ኤርትራ ኣብ ሪያድን ከባቢኣን ኣቶ ግርማይ አፈወርቂ ተጻብኦታት ኣብ ምካትን ሓቀኛ ምስሊ ኤርትራ ኣብ ዓለም ንምጉላሕ ዝካየዱ ንጥፈታት ብኸፊል ቀሪቦም ምህላዎም ጠቒሱ ኣብ ደገን ዝውለዱ ህፃናት ታሪኽ ሃገሮምን ህዝቦምን ንኽፈልጡውን ካልእ ቃልሲ ከም ዘካይዱ ሓቢሩ ብዙሕ ሓጎጽ ሓሊፉ እንዲዩ ሕጂ ኣብዚ ውሽጢ ብዙሕ ሓጎጽ ግን ነቕ ከይበልና ምእንቲ ዝሃገር እዚኣን ምስ ዝሃገር እዚኣን ኮይንና ባህልታትና ከይተሓፋሓቆ ክብርታትና ከይተፋሓቆ ክብርታትና ኣብ ምውርራስ ነቲ መጻኢ ወለዶ እድሰራሕና እዩ ኣባል ማሕበረኮም ኤርትራውያን ነበርቲ ጅዳን ከባቢኣን ኣቶ ዓብደል ከሪም መሐመድን ኣባል ማሕበረኮም ኤርትራውያን ነበርቲ ኢጣልያ ኣቶ ኤንሪኮ ሰባስቲያንን በወገኖም ንድምቀት ጽንብል ናጽነት ንምርኢት ቀሪቡ ዘሎ ትሕዝቶ ጭልፋ ካብ ባሕሪ ምዃኑ ብምጥቃስ ብዛዕባ እቲ ኣብ ወጻኢ ዝካየድ ቃልሲ ገለ ስእልን መልእኽትን ከመሓላልፍ ዘለዎም ጽኑዕ እምነት ገሊጾም ናይ ኩሉ ናይ 25 ዓመት ዝሓለፈ ምስታፍን ስራሓትን ኩሉ ብማሕበርኮም ኣብ ደደለናይ ከተማታት ኮይና ኣብ ወጻኢ ኣብ ሳዑዲ ዓረብያ ማለት እዩ ዝሰራሕናዮ ስራሓትን ኩሉ በሓፂር ጌርና ኣሕፂርና ነቲ ሰብ ከመይ ገይሩ ንኽፈልጥ እንታይ ዓይነት ምዕባለን እንታይ ዓይነት ስጉምትን እንታይ ዓይነት ትምህርትን ከም ዝገበርና ንመርአይ እንታይ ዓይነት ናይ መኸተ እንታይ ዓይነት ቃልስታት ከምዚታት ዝገበርናዮ ኩሉ ንኸነርኢና መፂና ነብዚ ማለት እዩ ኣብቲ እዋን እቲ እውን መንእሰያት ዝነበሩ ነቲ ንጥፈታት ናይ ገድሊ ምስ ናይ ቃልሲ ምትሕዋስ ዝነበሮም ተመክሮታት ስለ ዝሓለፈ በዚ እዋን እዚ እውን ነቶም ሕጂ መንእሰያት ዘለዉ ብዛዕዲ ንዕኦም ቁሩብ ትምህርቲ ንምሃብ ድኾኑ ይኸውን ኢልና ሓሳባት ስለ ዝመፀ እዩ ኤርትራዊ ኣርማ ሃገራዊ وسدت عملا تفتح
ኣብ ቀጠባውን ማሕበራውን ህይወት ህዝቢ ወሳኒ ተራ ዘለዎ ጠለብ ጻዓት ምምላእ ሓያል ጻዕር ክካይድ እኳ እንተጸንሐ ብሰንኪ ዝተፈላለየ ጸገማት ከም ዝድለ ክማልኣ ከም ዘይጸንሐ ኣይሰሓትን። ኣብዚ ግዜ እዚ ግን ኣማራጭታት ንምፍጣር መትሕዝርታት ንምፍዋስን ምስ መሻርክቲ ብምትሕብባር ቀጻሊ ስራሕ ይካየድ ኣሎ። ሃብቶም ፍረዝጊ ንዘዳልዎ ጸብጻብ ዓዲብ ዓብዱ ከቕርቦ እዩ። بدرجة هاجر زلو طلب ساعات نملا مدرخ بمدرخ زخي ساعتاتي سلاسل كم زلو منيسر ساعات معدنن وانا دايركتور كفل ساعات اتو تسفاي زكرياس غليصوم بمخنيات براو يبيلون ازنت نيرينا بزهبو حبريت اتو تسفاي افلمات ساعات 30 ميجا وات زنبر عقم فراي حيل الكتريسيتي ابزوان زخ ساب 200 ميجا وات بصيحكم زلو انتخونه جن ازون مسست صنيح غاطم صنحه تكنيكاو صجمات نطلب ساعات زملس ስለዘይኮነ ካለ አማራጭታት መፍጣሪ ይስራሕ ከም ዘሎ አረዲዮም بسنك إرجان مسارحيتات مكفافلي 23 ميتاويت كابت زفرد ساعات إلكتريسيتي كم زباخن زحبراتو تسفاي نزل مفواس مش مشارختي بمتحبار ساعتاتي كايت كم زلو فليتو سلازي إزي زباخن زلو كتدحنو ندهركي إلكا نعو نابكالق تقوملس عدد مكاي ماتي نابنت 100 ميجاوات ندهري نابس مراز مزالي 23 ميجاوات يطفئ يباخن كيف تتعامل كله سلازم نزيد كتقدلو نايك الدنيا كقدل سلازم لغة تقدلو معتي إذا حجي كم عدا عبي بروجكت يتتحجزلو أبز حلف أوانات بسنكي أما من جو ساعات حرقي قوم بلزان زقات أما دخمتن بلشتن جنريترات أبقرب حيل إلكتريك زقامات كقات أما تصنحو إذا دما نغطباون محبراون هو تزبي بقالو تاخم تصلوه بمقلاز أبز أوانزي أما دبر حرقي قوز بزحي خابتنا يتسقنا سرحات كمت سلاسل تقيسو توسخت الجنريترات المتكال تسجمر سرحوهم بتصبق إسالة كمزلون أو اشتحد عمد كزازم تزبيت كمز قبرن حبيرو أما من جو حيل إلكتريك بلزاون تمساسال سرحتي كايت كم زلو قليتو أبتقلب فساسي غاز نزلو تسعك أمر كيتوب زهاو حبريتا دماتو تسفاي ناي مخزان عقمي بخلت تعزفي كب كم زبل كم تقبره بمقلات تتسقم أبقرب زي كونع عترو مليخا أما هاب زلو مدن نقوياتن كابس مرات راي ازدك أما كتماتات بمزحنن تفترو تسقط خمزو خونه بريهوم نزل مفواس بستقبر وفري أب كتماتات كرن بارنتو من دفران دكم حرن كزينو زعدل تحت قرصن نقطعات تهانيتو أبقربا مسعى سرحو خجمر مدب كم زلو أحبيرو نكرن أبا توديو أبا سوم كلتاني أبا قول قلوت كاتو تثبيت قبرولو ناي بارنتو سعيبو نابا أوشتو ورحي ورن فرعان أبا قول قلوتي عطخون ناي من دفران دكم حرن دفر كوينو جن هاي سيفل ناي هنسات سرعات تودي الترفين هي إلكتريكال كمو ميكانيكال ندهر كوينو جن أبت أم جمار يزولو أو اشتغل تورحي سلست تورح كودا خات تسبيل نقدر متأتاو مجوجر حانت قبل مداوت قلب ساعات نزلنا برها الكي ب5 ميتاويت كم زق دولو زحبرو وانا دايركتور كفل ساعات أتو تسفاي زكرياس أمارات ساعات بحفشة صحيح وساعات دما بفلاي أما ملأت قلب عبا أبركتو يقبر كم زلو بمتكاس حزبي نزب زقبا كمزمزو أما متأتاو مسارحتات صحيح وساعات متكالو من دما مسمويا وين تحبابيرو كسرح الزخاخيرو دهرناغا تلكتارو أب إيرافايلن الزوافورو بالعلى 7 مليون نقفاز تسرحت حدث مدبر تعنا ب10 شمون تقمت مرقا أتا مدبر تعنا شمون تمرقين مدقسن حمات حد فرماسي حد بيت صحفتن زتقال الكفلتات كمون كل تكشنن 3 عين مدرن اللوا منستر تعنا أمينة نور حسين أتا مدبر تعنا مرقا دحر مخفات أبز سمعتو قال معري أقول قلوت تعنا أب كل كوابيتات هاجر نمودات حيات عاري كاير كم زلو تقيسا حزب تواريد من زلو تكالات تعنا بقبوك كان خانو بمزخار زراح تنتات قطف التحكنا ديلو مخانو قليتا نبرت بوغنا بتام أكل عدم تهات تكالتعنا مرعايا نايتي منقستي محبرا وفتحين مرقا زكايرو زلو عطب تعاري كم زخونا أفويتا كم زفت أرلو من تقيسام أمكن خانا حلافنات كم زكام وارقا جيتهم اتا مدبرت عنا بقربا متسان متصبي نفس الصرات كل التكفلتات كسر حلا مخانو كفلت تخايلو له هاجراوي محبر دق انستي ኤርትራ بمخنيات ብራዊ ኤቤልዩ ናጽነት እንተራንተው ፋይነትን ኤርትራዊት ጓል አንስተይቲ ተንጸባረቕ ስእላዊ ምርኢት ኣብ ኣዳራሽ ማእከላይ ቤት ጽሕፈቱ ኣዳልዮም ነቲ ስእላዊ ምርኢት ሚኒስተር ዞባዊ ምሕዳር ኣቶ ወልደንኬል ኣብርሃ ብ10 ጉንበትዩ መሪቑ ከፊትዎም
እትስላው ምሪት ደቂ አንስትዮ ኣብ እዋን ሓርነታዊ ቃልሲ ኣብ ኩሉ መዳያት ዝተጻወተኦ ተራ ድሕሪ ናጽነት ነብሰን ንምኽኣልን ንምዕባልን ዝተዋህበ ስልጠናታት ከምኡውን ኣብ ወጻኢ ዝርከባ ጨናፍር ማሕበር ዝሃነጾ ኣብያተ ጽሕፈትን መሰልጠኒ ማእከላትን ዘጠቓለለ እዩ። ኣብ ሃማዴ ሓላፊት ክፍል መጽናዕትን ሓበሬታን ወይዘሮ ፋጥሞ ዓብዱራሕማን ኣብ ዘስማዓቶ ቃል ደቂ አንስትዮ ፈረይቲ ጥራይ ዘይኮና ኣፍረይቲ እውን ምዃነን ጠቒሳ እቲ ቀሪቡ ዘሎ ኣሳል ንተራ ኣበርክቶን ደቂ አንስትዮ ኤርትራ ሙሉእ ብምሉእ ዝገልጽ እኳ እንተዘይኮነ ስእሊ ዝህብ ምዃኑ ሓቢራ እቲ ስላዊ ምርኢት ክሳብ 30 ጉንበት ንህዝቢ ክፉት ኮይኑ ክቐኒ እዩ። ምምሕዳር ዞባ ዓንሰባ ምስ መሻርክቲ ብምትሕባር ኣብ ሂምቦል ቀጨጭ ነዚ ዞባ ክርከበ ዝጸንሐ ሽግር ዝተማይ ንምፍታሕ ዘካይዶ ጻዕሪ ኣተባባዕ ውፅኢት ተረኺቦ ነበርቲ ኤሪና ኣብ ዝሃቦ ሓበሬታ ኣብ ከባቢ ዝተዋደደ ዘመናዊ ስርዓት ቀረማይ ኣብ ምውሓስ ጽሬቱ ዝተሓለወ ማይን ምርጋጽ ጥዕና ዜጋታትን ከይተሓጽረ ጾር ደቂ ኣንስትዮ ከም ዘቃለለን ግዜን ኣብ ትምህርትን ካልእ ንምዕባለን ዝሕግዝ መደባት ከውዕሎ ከም ዝኽኣለ ሓቢሮም ሳላ ጥርናፍ ዓድታት ህዝቢ ሂምቦል ቀጨጭ መሰረታዊ ኣገልግሎት ትምህርትን ጥዕናን ስለዝተዋደደሉ ርጉእ ህይወት ክመርሕ ብምኽኣሉ ደቂ ኣንስትዮ ብስሩዕ ክመሃራ ተማሂረን ድማ ኣከባቢአን ብደረጃ መምህራን ክሰርሓ ከም ዝበቕዓ እዚ ከዓ ውፅኢት ናይቲ ኣብ ዝሓለፈ 25 ዓመታት ናጽነት ዝተኻየደ ጻዕሪ ምዃኑ ገሊጾም ኣመሓዳሪ ምምሕዳር ከባቢ ሂምቦል ቀጨጭ ኣቶ እስማኤል መሐመድ ኣሕመድ ብወገኑ መንግስቲ ኣብዚ ዝሓለፈ ናይ ናጽነት ዓመታት ነቶም ዝተጠርነፉ ዘድሊ ማሕበራዊ ኣገልግሎታት ስለዘዋደደ ህዝቢ ረብሓ ቀዋሚ መነባብሮ ከስተማቕረን ኣብ ልዕማት ጀራዲን ክነጥፍን ከም ዝጀመረ ኣብሪሆም